ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ሎሚ ቪድዮና ከላልየኩም። ናይ ሎሚ ቪድዮ ትሕዝቶና ሰባት ንኣሽሓት ዓመታት ኣብ ምግቢ ንመቐረት ጥራይ ዘይኮነስ ከምኡ ንመድሃኒት ዝጥቀምሉ ዝነበሩን ዘለውን ጻዕዳ ሽጉርቲ ክኸውን። ብሳይንሳዊ መገዲ ጻዕዳ ሽጉርቲ እንታይ ምዃኑን ኣብ ኣካላትና እንታይ ይገብር፣ ኣብ ውሽጢ ኸ እንታይ ትሕዝቶ ኣለዎ፣ ኣሉታውን ጎናውን ሳዕቤናቱ፣ መን ክወስዶ ኣለዎ፣ መን ክወስዶ የብሉን፣ ብኸመይ መገዲ ኸ እቲ ቁኑዕ ኣወሳስዳ ዝብልን ካልእን ክንርኢ ኢና። ብሓንሳብ ንጽናሕ። ጻዕዳ ሽጉርቲ ብሳይንስ እንታይ እዩ? ሳይንሳዊ ስሙ ኣሊየም ሳቲቩም ተባሂሉ ዝጽዋዕ ኮይኑ፣ ኣገዳሲ ባእታ ናይ ጻዕዳ ሽጉርቲ ኸኣ ኣሊሲን ተባሂሉ ይጽዋዕ። እዚ ባእታ እዚ ኸኣ ንጻዕዳ ሽጉርቲ ሓያል ጨና ንኽህልዎን ብዙሕ ናይ ፈውሲ ባህርያት ንኽህልዎ ዝገብሮን። ጻዕዳ ሽጉርቲ ከም ዝፍለጥ ብጥሪኡ፣ ብዝበሰለ፣ ብሓርጭ መልክዕ ከምኡውን ብዘይቲ ዝውሰድ ሓደ ካብቶም ኣብ ዓለምና ዝሓየሉ ተፈጥራዊ መድሃኒት ኮይኑ ዝቕጽል ዘሎ እዩ። ጥቕሚ ጻዕዳ ሽጉርቲ ንኣካላትና እንታይ ዝብል ሕቶ ምፍላጥ ኣገዳሲ እዩ። ጻዕዳ ሽጉርቲ ኣብ ክሽነና ዝርከብ ፋርማሲ እንተበልናዮ ምግናን ኣይኮነን። ምክንያቱ ንናይ ምክልኻል ዓቕሚ የሐይል። ኣሊሲን ዝተባህለ ባእታ ንባክተርያ፣ ንቫይረስ፣ ዋላ እውን ፋንጋስ ንምምካት ኣዝዩ ድሕግዘና። ጸቕጢ ደምን ሕማቕ ኮሌስትሮልን ብምንካይ ንጥዕና ልቢ ይከላኸለልና። ከም ተፈጥራዊ መቐነሲ ደም ኮይኑ ስለ ዝሰርሕ ንዑደት ደም የመሓይሸልና። ንስርዓተ ምሕቓቕ ምግቢ ዝጠቕሙ ኢንዛይማት ማለት መረቓት ብምምንጫው ንስርዓተ ምሕቓቕ ምግቢ ይድግፉልና። ንቓንዛ መላግቦን ሕበጥን ዝሕግዝ ጸረ ነድሪ ሓይሊ ኣለዎ። መጠን ሽኮር ኣብ ደም ንምቁጽጻር ይሕግዝ እዩ። እዚ ድማ ንሕማም ሽኮር ዘለዎም ሰባት ኣዝዩ ጠቓሚ እዩ። ንጸላም ከብዲ መርዛማት ነገራት ብምውጋድ ኣካላትና ካብ ጎዳእቲ መርዛማት ነገራት ንኽገላገሉ ይሕግዞ። ከምኡውን ብዘለዎ ትሕዝቶ ቫይታሚን ሲ፣ ሴሊኒየምን ሳልፈርን ንቆርበትን ጸጉርን ከይተረፈ ዓቢ ተራ እዩ ዘለዎ። ጻዕዳ ሽጉርቲ እንታይ ቫይታሚናትን ማዕድናትን ትሕዝቶ ኣለዎ? ጻዕዳ ሽጉርቲ ኣዝዮም ኣገደስትን ወሰንትን ዝኾኑ ትሕዝቶታት እዮም ዘለዎ። ገለ ካብኦም ንምጥቃስ ቫይታሚን ሲ። እዚ ኸኣ ንምክልኻል ኣካላትና ዘደንፍዕን ቆርበት ጥዕናና ዝሕሉን እዩ። ቫይታሚን B6። B6 ንሓንጎልና ዝድግፍን ኣካላትና ቀያሕቲ ዋህዮታት ደም ንኽሰርሕ ዝሕግዝን እዩ። ማንግኒዝ፣ እዚ ኸኣ ኣዕጽምቲ ዘደልድልን ንመታቦሊዝም ዝሕግዝን ባእታ እዩ። ሴሊኒየም ንዋህዮታት ዝከላኸል ሓያል ጸረ ኦክስጅን እዩ። ካልሲየም ንኣዕጽምትን ኣስናንን ድልዱላት ንክኾኑ ዝገብር። ሓጺን ኣብ ደም ዝርከቡ ኦክስጅን ንምጉዓዝ ዝሕግዝ። ፎስፎረስ ንጸዓት፣ ፖታሽዩም ንጥዑይ ጸቕጢ ደም ክህሉ ይገብር። ከምኡውን ነሃስ ንጸዓትን ወይ ከዓ ኤነርጂ ንምፍራይን ኮላጅንን ዝኸውን ማለት እዩ። ጻዕዳ ሽጉርቲ ብብዝሒ እንተ ደኣ ተጠቒምና ጎናዊ ሳዕቤን ክህልዎ ይኽእል ዶ? ጻዕዳ ሽጉርቲ ዋላ እኳ ጥዕና ዘለዎ እንተኾነ፣ ካብ መጠን ንላዕሊ ግን ጸገም ከምጸልና ይኽእል እዩ። ገለ ካብቶም ልሙዳት ጎናዊ ሳዕቤናት ድማ እዞም ዝስዕቡ እዮም። ቀዳማይ ሕማቕ ሽታ ኣፍን ኣካላትን እዩ። ካልኣይ ዘይምቹእነት ኣብ ከስዐ፣ ማለት ከም ቃንዛ ልቢ፣ ዕግርግር ምባል፣ እዚ ድማኒ ጥረ ጻዕዳ ሽጉርቲ ኣብ ንወስደሉ ብፍላይ ማለት እዩ። ሳልሳይ ሓደጋ ምፍሳስ ደምና ክውስኽ ይኽእል እዩ፣ ማለት ብዝኾነ ኣጋጣሚ ደም ኣብ ዝንወፀሉ ግዜ ብዝሒ ደም ክፈሰና ይኽእል እዩ። ምኽንያቱ ጻዕዳ ሽጉርቲ ንደምና ናይ ምቕጣን ባህሪ ስለ ዘለዎ። ብቐጥታ ንቆርበትና ምስ ንጥቀመሉ እውን ቁጥዐ ቆርበት የስዕብ እዩ። ከምኡ እውን ገለ ሰባት ጸቕጢ ደም ካብ መጠን ንላዕሊ ከጉድሎ ይኽእል እዩ። ቅድም ኣቢልና ክንጠቕሶ ዝጸናሕና ሳዕቤናት ዝኾነሉ ምኽንያት ጻዕዳ ሽጉርቲ ኣዝዩ ሓያል ስለ ዝኾነን ኣካላትና ድማ ዝተወሰነ መጠን ጥራይ ስለ ዘድልዮ እዩ። እሞ ጻዕዳ ሽጉርቲ ከምዚ ካብ ኮነስ ኖርማል ክወስድዎ ዝኽእሉን ንምውሳዱ ክጥንቀቑ ወይ ከዓ ካብ ምውሳዱ ክግደቡ ዘለዎም ሲ ኣለዉ ማለት እዩ ንዝብል ሕቶ፣ ጻዕዳ ሽጉርቲ ንዝበዝሐ ሰብ ኣዝዩ ሰፊሕ ዝኾነ ጥዕናዊ ረብሓታት እኳ እንተሃለዎ ክወስድዎ ዘይክእሉ ሰባት ግን ኣለዉ። ኣቐዲምና ግን እቶም ኖርማል ክወስድዎ ዝኽእሉ ሰባት ንጥቀስ። ንልዑል ጸቕጢ ደም፣ ልዑል ኮሌስትሮል፣ ሽኮር ደም፣ ትሑት ናይ ምክልኻል ዓቕሚ ዘለዎም ሰባትን ከምኡውን ተፈጥሮኣዊ ዲቶክስን ጸረ እርጋንን ረብሓታት ንዝደልዩ ሰባት ኣዝዩ ጽቡቕ እዩ። እቶም ክጥንቀቑሉ ወይ ከዓ ክቑጠቡ ዝግብኦም ሰባት ከዓ ናይ ምፍሳስ ደም ጸገም ዘለዎም ሰባት፣ ኣስፕሪን ወይ ከዓ ዋርፊን ዝኣመሰሉ ናይ ጸቕጢ ደም መነከይ መድሃኒታት ዝወስዱ፣ ከምኡውን ነብሰ ጾራት ካብ መጠን ንላዕሊ ክጥቀማ የብለንን። ቁስሊ ከስዐ ከምኡውን ኣሲድ ሪፍላክስ ዘለዎም ሰባት እውን ካብ ጥረ ጻዕዳ ሽጉርቲ ምውሳድ ክቕጠቡ ኣለዎን። ብተወሳኺ እውን ኣለርጂ ዘለዎም ሰባት ማለት እዩ። ኣብ ምውሳዱ ውሑስ መጠን ዓቐን ኣለዎ ዶ? እወ ኣለዎ። ንዓበይቲ ኣብ መዓልቲ ካብ 1 ክሳብ 2 ጥረ ቅንጣብ እኹል እዩ። እዚ ኸዓኒ ካብ 3 ክሳብ 6 ግራም ፍሩይ ፍረ ናይ ጻዕዳ ሽጉርቲ ማለት እዩ። ንህፃናት ፍርቂ ናይታ ቅንጣብ እኹል እዩ። ንኣረጋውያን ሓደ ቅንጣብ ንጽገና መስርሕ ኣካላቶም እኹል እዩ። ንመመላእታ ክንጥቀመሉ ማለት ብፓውደር መልክዕ ወይ ከዓኒ ብዘይቲ መልክዕ እንተ ደኣ ኮይኑ ከዓ ካብ 300 ክሳብ 600 ሚሊ ግራም ዝውቱር መዓልታዊ መጠን እዩ። ስለዚ ብውሕሉል መገዲ ተጠቀምቲ ረብሓ ናይ ጻዕዳ ሽጉርቲ ንምዃን ውሑስ መጠን ዓቐን ኣዝዩ ቁልፊ ተራ እዩ ማለት እዩ። ንኣወሳስዱ ዝምልከት ኩላትና ከም ንፈልጦ ብዝተፈላለየ ዓይነት መንገዲ እዩ ዝውሰድ። ንኣብነት ጥረ ክንበልዖ ንኽእል። በዚ መንገዲ እዚ ክንወስዶ ከለና እቲ ጥቕሚ ወይ ከዓኒ እቲ ትሕዝቶ ናይ ጻዕዳ ሽጉርቲ ብብዝሒ ወይ ከዓ ብዝሓየለ መልክዑ ክንረኽቦ እኳ እንተኸኣልና ኣብ ኣካላትና ውሽጢ ምስ ኣተወ ግን ከቃጽለና ይኽእል እዩ። ስለዚ ጥንቃቐ ክንገብር ይግባእ። እዚ ኸዓ ጥረ ሽጉርቲ ክንበልዓሉ ኣብ ዝወሰናሉ ግዜ ቅድሚ ብቐጥታ ምብላዕና ነቲ ሽጉርቲ ጻዕዳ ሓደ ፍረ ድዩ ክልተ ፍረ በቲ መጠን ኣብ ላዕሊ ጠቒስናዮ ዘለና ወሲድና ኣዳቒቕና ን10 ደቂቕ ዝኣክል ምግዳፍ። ሽዑ እቲ ኣሊሲን ዝበሃል ትሕዝትኡ ንኣካላትና ከም ዝምችእ ስለ ዝምዕብል ድሕሪኡ ክንበልዖ ኣለና። ካልእ ኣወሳስዳ ጻዕዳ ሽጉርቲ መብዛሕትኡ ሰብ ምስ ዝበስል መግቢ ሓዊሱ ብምውሳድ እዩ። ኣብዚ ንገብሮ ከዓኒ እቲ ቀንዲ ባእታ ኣሊሲን ዝበሃል ትሕዝቶ ዝጎድል እኳ እንተኾነ እቲ ዝበዝሐ ትሕዝቶ ግን ክንረኽቦ ንኽእል ኢና። ከምኡውን ጨንኡ ወይ ከዓ መቐረቱ ደይንፈትዎ እንተ ደኣ ኮይና ከዓ ብመመላእታ መልክዕ ማለት ብካፕሱል ዓይነት ክንወስዶ ንኽእል ኢና። ጻዕዳ ሽጉርቲ ብመልክዕ ዘይቲ እውን ኣሎ። እዚ ከዓ ንቆርበትን ንጸጉርን ብምልካይ ንጥቀመሉ ማለት እዩ። ብተወሳኺ ብባህላዊ መንገዲ እውን ገዛዊ ፍወሳ ተባሂሉ ንኸም በዓል ሰዓል ኣብ ማይ ውዑይ ብምእላኽ መድሃኒት ኮይኑ የገልግል እዩ። ንጻዕዳ ሽጉርቲ ኖርማል ክንወስዶ ንኽእል ሰባት ንግሆ ኣብ ጥራይ ከብድና እንተ ደኣ ወሲድናዮ ንዝያዳ ዝበለጸ ተጠቀምቲ ረብሓ ናይ ጻዕዳ ሽጉርቲ ክንከውን ንኽእል ኢና። ከምኡውን ቅድሚ ምግቢ ኣብ ንወስዶ ንምሕቃቕ ምግቢ ኣዝዩ ክሕግዘና ይኽእል እዩ። ብሕጽር ዝበለ ጻዕዳ ሽጉርቲ ንመመቀሪ ምግቢ ጥራይ ዘይኮነ ተፈጥራዊ መድሃኒት እዩ። ማለት ንሕማም ልቢ ይከላኸል፣ ስርዓተ ምክልኻል ዓቕሚ የዕቢ፣ ዝተመጣጠነ ሽኮር ክህልወና ይሕግዝ፣ ንምሕቃቕ ምግቢ ይድግፍ፣ ዋላ እውን ንቆርበትን ጸጉርን ኣዝዩ ደመሓይሽ። ክንዝንግዖ ዘይብልና ግን ዝኾነ መድሃኒት ብኣግባቡ እንተደይ ተጠቒምናሉ ናብ መርዛምነት ክቕየር ስለ ዝኽእል ጻዕዳ ሽጉርቲ እውን ልክዕ ከምኡ ብትኽክለኛ ዝኾነ ኣገባብ ኣወሳስዳን ውሑስ መጠን ዓቐንን ብምኽታል ተጠቀምቲ ረብሓ ናይ ጻዕዳ ሽጉርቲ ክንከውን ይግባእ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናይ ንዓኹም።